بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ናይ ክታብ ተውሒድ ሓደ ካብቲ ኣገዳሲ ዝኾነ፣ ደቂ ሰባት ኣብ ልሳኖም ኣብ መልሓሶም ዝጋገይዎ ነገር እሞ ካብቲ ሽርኩል ኣስቐር ዝኾነ ኣብ ዝሓለፈ ግዜ ጀሚርናዮ ዝነበርና ሎሚ እውን ንዕኡ ክንርኢ ኢና ማለት እዩ። ወረቢ ስብሓን ወተዓላ ኣብዛ ላኢላሃ ኢለላህ ዘሎ ኣፍልጦ ረቢ ዝያዳ ከብርሃልናን ከምኡ ድማ ኣብ ላኢላሃ ኢለላህ ክንነብርን ከምኡ ድማ ናይ መጨረሻ ቃልና ካብዚ ዱንያ እዚ ክንፋኖ ከለና ላኢላሃ ኢለላህ ክገብረልና ሑስነል ኻቲማ ክህበና ረብል ዓለሚን ንልምኖ። ክቡራት ኣሕዋት፣ ኣብ ሱረት ናሕል ረቡና ዓዘ ወጀል እንታይ ኢሉ? يعرفون نعمة الله ثم ينكرونها وأكثرهم الكافرون ኢሉ። ኒዕማ ናይ ረቢ፣ ሽሻይ ናይ ረቢ ምዃኑ ፈሊጦም፣ ثم ينكرونها፣ ብድሕሪኡ ግን ብኣኣ ይኽሕዱ ኢሉ። እቲ ምኽሓድ ኢልዋ ደሎ እንታይ እያ ተብርህ ንዝብል ንዑ ኢና ናይ ሎሚ ክንርኢ ማለት እዩ። እዛ ኣያ እዚኣ ኣብ ሱረት ናሕል እያ ዘላ። እታ ሱረት ናሕል እውን ገለ ዑለማ ሱረት ኒዓም ይብልዋ። ምኽንያቱ ናይ ኒዕማታት ረቢ ዝዓደለና ንዑ እያ ትዛረብ ማለት እዩ። ሱረት ናሕል ትሰማ ሱረት ነዓም ኣዋ ኒዓም፣ لأن الله سبحانه وتعالى عدد فيها كثيرا من نعمه على عباده። ኣብዛ ሱረት ናሕል ረቡና ዓዘ ወጀል ንባሮቱ ዝዓደሎም፣ ንባሮቱ ዝሃቦም ኒዕማታት ንብዙሓ ትዝክር ማለት እዩ። ኒዕማ ናይ ረቢ፣ وإن تعدوا نعمة الله لا تحصوها፣ ክንቆጽሮ ኣይንኽእልን ኢና። ካብ ኒዕመት ልኢስላም፣ ካብ ኒዕመት ልኢማን ጀሚርካ ስጋብ እቲ ድነኣሰ፣ እቲ ዝለዓለ ኣልኢማን እዩ ረቢ ዝዓደለና፣ ወሊላሂ ልሓምዱ ወልሚና። ካብኡ ሓሊፍካ ረቢ ዓቕሊ ሂቡካ፣ ረቢ መርኣይ ሂቡካ፣ ረቢ መስምዒ ሂቡካ፣ ኣሕሰን ተቕዊም፣ ኣፈጣጥራና እቲ ዝበለጸ ገይሩ ረብል ዓለሚን ኸሊቑና። ረብል ዓለሚን ኒዕማ ንወዲ ሰብ ዝሃቦ ቆጺርካ ኣይውዳእን እዩ። وإن تعدوا نعمة الله لا تحصوها። ولذلك، وأول النعم التي ذكرها الله في هذه السورة፣ ኣብዛ ሱራ እዚኣ እውን ካብተን ተዘኪረን ዘለዋ ኒዕማታት ሓንቲ እንታይ እያ ተተባሂሉ? نعمة إرسال الرسل፣ ረሱል ክመጸካ፣ ልኡኽ ክመጽእ፣ ዋሒ ካብ ረቢ ክወርድ፣ هذا يعني أفضل النعم፣ ካብቲ ዝበለጸ ኒዕማ እዩ። ንሕና ለው መራሒ ተዘይህልወና፣ ኣነቢ ዓለይሂ ሰላቱ ወሰላም ንረቢ ዘፍለጡና፣ ጀና ዘፍለጡና፣ ጀሃነም ዘፍለጡና፣ ኣየናይ እቲ ኸይር፣ ኣየናይ እቲ ሸር፣ ረብል ዓለሚን ከመይ፣ ንረብል ዓለሚን ክንቀራረብ ብኸመይ ጌርና ንሰግድ፣ ብኸመይ ንጸውም፣ ኩሉ እዚ ሸሪዓታት እዚ ናይ ረቢ ሪዳ፣ ረቢ ዝፈትዎ እንታይ እዩ ንኽንፈልጥ፣ ረሱል ክልእከልና ከሎ ረብል ዓለሚን፣ هذا فضل عظيم፣ እዚ ዓብዪ ኒዕማ እዩ። ቁርኣን ኣውሪዱልና ምሳና ድጸንሕ ክሳብ የውመል ቅያማ መምርሒ ንደቂ ሰባት ዝኸውን ኢንዛል ልዋሒ፣ ዋሒ ክወርድ፣ هذا نعمة فضل عظيم እዩ። ولذلك ኣብዛ ሱራ እዚኣ ብዙሕ ኒዕማታት እዩ ረቢ ዘኪሩ። ثم النعمة بخلق الإنسان፣ ከመይ ገይሩ ረብል ዓለሚን ኸሊቑና፣ وما جعل فيه من الأعضاء الكبيرة والصغيرة الدقيقة፣ ኣብ ኣካላትና ጥራሕ ዘሎ ዓቢ ምስጢር ዘለዎ፣ እቲ ሓደ ምስቲ ሓደ ተተሓሒዙ፣ በብእዋኑ ይዓቢ፣ በብእዋኑ ይጥጥዕ፣ ካብ ንእሽተይ ስጋብ ጉብዝና፣ ስጋብ ትሕይል ትበጽሕ። ሓታ እቲ ኸልቂ ናይ ረቢ ስብሓን ወተዓላ ንደቂ ሰባት፣ ንእንስሳታት፣ ኩሉ ነናቱ ገይሩ፣ ላኪን ወዲ ሰብ፣ ولقد خلقنا الإنسان في أحسن تقويم ኢሉ። ዓይንኻ ቦትኡ ኣብ ብርክኻ ነይሩ ተዝኸውን ከመይ ምኾነ ነይሩ ማለት እዩ። ወኣጻብዕትና ረብል ዓለሚን ከመይ ገይሩ ኸሊቕዎ፣ وفي أنفسكم أفلا تبصرون ኢሉ። ያዕኒ ኒዕማ ናይ ረቢ ቆጺርካ ኣይውዳእን እዩ። ثم النعم في خلق بهيمة الأنعام፣ ረብል ዓለሚን ከምኡ ድማኒ በሂመት ልኣንዓም፣ እንስሳታት በብዓይነተን ድማኒ ረብል ዓለሚን ንደቂ ሰባት ጥቕሚ ዝኾና ድማኒ ሂቡ። ገሊአን ንመልክዕ፣ ገሊአን ትውጥሐን። ካብ እንስሳ እቲ ብሉጽ ድኾነ፣ ጠቓሚ ድኾነ ጸባ ትሰቲ። ጠቓሚ ዝኾነ ካብኣተን ትበልዕ፣ ስጋ ትበልዕ። እዚ ኩሉ እዚ ኒዕማታት እዚ ናይ መን እዩ? ናይ ረቢ ስብሓን ወተዓላ። ከምኡ እውን ኣብ ባሕሪ ክኸዱ ከለዉ ባሕሪ ያዕኒ ናበይ እዩ ዝወስደካ ኣይትፈልጥን ኢኻ፣ ሰፋሕቲ ባሕርታት ዝኾነ፣ ላኪን ኣብኡ ተወጢሕካ ድማ በብዓይነቱ ድማ መርከብ ድማ ንወዲ ሰብ ዓቕሊ ሂብዎ ድማ ነዚ ድማ ረብል ዓለሚን ኸሊቁልና። ኣብ መሬት ኣብኡ ከላ ምድረ በዳ ጥራሕ ዘይኮነት፣ እንታይ ደኣ ንማይ መጺኡ ድማ በብዓይነቱ ድማ ይበቁል። መሬት መሬት እዩ፣ ሓመድ ሓመድ እዩ። ሓደ ዓይነት ማይ ይሰቲ፣ በብዓይነቱ ሕብሪ ዘለዎ ይመጽእ፣ ይኸልቆ ረብል ዓለሚን። ብሓደ ዓይነት ማይ ሰትዩ እንከሎ፣ እቲ ሓደ ካሊእ ጣዕሚ ዘለዎ፣ እቲ ሓደ ንበይኑ ጣዕሚ ዘለዎ ገይሩ ዝኸልቕ። እዚ ኩሉ እዚ ኣብ ሱረት ኣናሕል ተጠቒሱ ኣሎ ማለት እዩ። ከምኡ እውን ወዓላማት ወቢነጅሚ ሁም ያህተዱን። ኣብ መሬት ከምዚ ሎሚ ቴክኖሎጂ ከይማዕበለ እንከሎ፣ በየናይ እዩ ሰሜን፣ በየናይ እዩ ምዕራብ ክትብል፣ ኣብ ግብድ በለ ጸልማት ከዋኽብቲ ኣለዋኻ፣ ኣበየናይ እዩ እቲ ሰሜን፣ ኣበየናይ እዩ እቲ ምዕራብ ትፈልጥ ማለት እዩ። ወዓላማትን ወቢነጅሚ ሁም ያህተዱን ኢሉ። ከምኡ እውን ረቡና ዓዘ ወጀል ድስተይ በብዓይነቱ፣ ጸባ ትሰቲ፣ ማይ ትሰቲ፣ መዓር ትሰቲ፣ ኩሉ ገይሩልካ ረብል ዓለሚን። ወከዛሊካ ኒዕመቱል መሳክን፣ ከምኡ እውን ትዕቆበሉ ገዛውቲ ረብል ዓለሚን ዓቕሊ ሂብዎ ንደቂ ሰባት፣ ሪሻውንቲ ድዩ፣ ካሊእ ዓይነታት ድዩ፣ ትቕመጠሉ ድማ፣ ወላሁ ጀዓለ ለኩም ሚን ብዩቲኩም ሰከነን ወጀዓለ ለኩም ሚን ጅሉድ ልኣንዓሚ ብዩተን ተስተኺፉነሃ የውመ ዛዕኒኩም ወየውመ ኢቃመቲኩም ኢሉ። እዚ ኩሉ እዚ ድገበረ መን እዩ? ኣላሁ ስብሓነሁ ወተዓላ። ከምኡ ብድሕሪኡ ኩሉ ሃዚህ ኒዓም ሚን ኣላሂ ዓዘ ወጀል። ثم ቃለ ተዓላ፣ ብድሕሪኡ ረቡና ዓዘ ወጀል እንታይ ኢሉ? ፈኢን ተወለው፣ እዚ ኩሉ ኒዕማታት ኣዘኪርካዮም፣ እዚ ናይ ረቢ እዩ፣ ንስኻ ብሓይልኻ ዝኸለቕካዮ የለን፣ ብሓይልኻ ደምጻኻዮ ይትረፍ ዶ ንኻሊእ፣ ወላ ነታ ነፍስኻ እውን ባዕልኻ ከም ዝደለኻዮ ቅርጺ ጌርካ፣ ከም ዝደለኻዮ ሕብሪ ጌርካ እውን ክትኸልቕ ኣይትኽእልን ኢኻ። ኩሉ ነፍስኻ ይኹን ኣብ ከባቢኻ ደሎ ካብ ረቢ እዩ ኢልካ ኣፍልጦም ኢኻ። ፈኢን ተወለው፣ እንድሕር ደኣኒ ኣይንሰምዕን ኢና ኢሎም ሕቆም ሂቦም ከይዶም ድማኒ፣ ፈኢነማ ዓለይከ ልበላቁ ልሙቢን፣ ጽቡቕ ጌርካ ኣብርሃሎም ኢኻ። ላኪን ንዓኻ ትእዘዞ፣ ንዓኻ ግቡእካ እንታይ እዩ? ኣልበላቕ እዩ፣ ከተብጽሕ ጥራሕ እዩ። ዳሕራይ ብድሕሪኣ እንታይ ኢሉ? የዕሪፉነ ኒዕመተ ላሂ ሱመ ዩንኪሩነሃ ወኣክሰሩሁም ልካፊሩን። እዚ ኒዕማ እዚ ይፈልጥዎ እዮም ኢሉ። የዕሪፉነ ኒዕመተ ላህ፣ ፍዕለን ይፈልጥዎ እዮም። ኣሕያነን ይመራመሩ፣ ይመራመሩ፣ ኣብ ኣካላት ደቂ ሰብ ጥራሕ ዘሎ በብዓይነቱ እንታይ እዩ ናይ ሰብ፣ ገለ ካብ ኣካላት ኣሎ፣ ሴላት ይመውት፣ ሓድሽ ይፍጠር ከም ዝኸውን፣ መን እዩ ዝገብሮ ዘሎ? እንታይ ይበጽሑ ማለት እዮም? ሓደ ደይ ንፈልጦ ዓቢ ሓያል ዝኾነ ከምዚ ገይሩ ዘከናውን ነዚ ናይ ዓለም ኣሎ ይብሉ። የዕሪፉነ ኒዕመተ ላህ ሱመ ዩንኪሩነሃ፣ ላኪን እታ ኢማን ትተርፎም ማለት እዩ። ወሊዛሊክ፣ ካብቲ የዕሪፉነ ኒዕመተ ላህ ሓደ ኒዕማ ናይ ረቢ ይፈልጡ፣ ሱመ ዩንኪሩነሃ ትብል ደላ ቢዕሰት ሙሓመድ ሰለላሁ ዐለይሂ ወሰለም። ናይ ረሱል ዐለይሂ ሰላቱ ወሰላም ብሓቂ ካብ ረቢ ዝተላእኹ ሙዕጂዛ ከም ድኾነ ይፈልጡ እዮም። የዕሪፉነ ኒዕመተ ላህ። ጠብዓን ድዓበየ ኒዕማ ኒዕመቱል ኢማን እዩ። ኒዕማ ረሱል ዐለይሂ ሰላቱ ወሰላም ነቢ ኮይኖም፣ እዚ ቁርኣን እዚ፣ እዚ ሓዲስ እዚ መምርሒ ዓብዪ ኒዕማ እዩ። እሞ የዕሪፉነ ኒዕመተ ላህ፣ የዕሪፉነ ቢዕሰት ነቢይ ሰለላሁ ዐለይሂ ወሰለም፣ እዚ ኒዕማ እዚ ፈሊጦም፣ ሱመ ዩንኪሩነሃ፣ ላኪን ብድሕሪኡ ድማ ይኽሕዱ ማለት እዮም። ወላ ሸክ ኣነ ሃዚህ ኒዕማ ህየ ኣክበሩ ኒዓም። ኒዕማ ድዓበየ ድሃበና ረቢ እንታይ እንተ ደኣ ኢልካ፣ ኒዕመት ኢርሳል ሩሱል። ወሊዛሊክ ሰደረ ሱራ ቢዚክሪ ቢዕሰት ረሱል። ረቡና ዓዘ ወጀል ኣብዛ ሱረት ናሕል፣ ሱረት ኒዓም ትበሃል እንታይ ኢሉ? ዩነዚሉ ልመላኢከተ ቢሩሒ ሚን ኣምሪሂ ዓላ መን የሻኡ ሚን ዒባዲህ። ረበል ዓለሚን መላኢካ ይልእኽ ናብቶም ሩሱላት ማለት እዩ። ኣን ኣንዚሩ፣ ኣጠንቅቑ ኢኹም ንደቂ ሰባት ይብል። ኣነሁ ላ ኢላሃ ኢላ ኣና ፈተቁን፣ ብጀካይ ካሊእ ኢላህ፣ ካሊእ ብሓቂ ዒባዳ ዝግብኦ የለን ኢልኩም ኣፈራርሕዎም ኢኹም። ኣነ እየ ደለኹ፣ ንዓይ ድማ ፍርሑኒ ይብል ኣሎ ጎይታኹም ኢልኩም ንገርዎም ይብል ረቡና ዓዘ ወጀል። ነዓም፣ እዞም ኩሎም ኣንብያ፣ እዚ ኩሉ ዝተላኢኹ ደሎ ንቐሊል ጉዳይ ኣይኮነን። ጽባሕ ንጎ ከቢድ ነገር እዩ ዝጽበዮም ደሎ ንደቂ ሰባት። ወቃለ ተዓላ ወማ ኣርሰልናካ ኢላ ራሕመተን ሊልዓለሚን ኢሉ። ረሱል ዓለይሂ ሰላቱ ወሰላም ምምጽኦም ዓብዪ ራሕማ፣ ዓብዪ ሽሻይ እዩ ንህዝቢ ዓለም ማለት እዩ። ኒዕመተላህ፣ ኒዕማ ናይ ረቢ፣ ኒዕመተላህ ክትብል ከላ እዚ እንታይ እዩ? ንኹሉ ኒዕማታት ማለት እዩ። ኒዕመት ረሱል፣ ኒዕመት ልቁርኣን፣ ኒዕመት ልኸልቅ፣ እዚ ኩሉ እዚ ኒዕማታት እዩ። የዕሪፉነ ኒዕመተላህ፣ ኣይ የዕሪፉነ ኒዓመላህ ልመዝኩራ ፊ ሃዚህ ሱራ ወላ የጅሓዱነሃ ፊ ቀራሪ ኣንፉሲሂም፣ ብውሽጦም እኮ ይኣምኑ እዮም፣ ይፈልጡ እዮም ኢሉ። ፈየዕሪፉነ ቢቁሉብሂም ኣነሃ ሚነላህ፣ ካብ ረቢ ምዃኑ ይፈልጡ። ወላኪነሁም ቢኣልሲነትሂም የንሲቡነሃ ኢላ ገይሪላህ፣ ላኪን ብመልሓሶም ግን ንዘይ ረቢ የውዕልዎ ማለት እዮም። ተፈጥሮ እዩ፣ ከምዝን ከምዝን ምስ ተረኸበ እዩ ከምዚ ዝፍጠር ደሎ እንዳበሉ ዩንኪሩን። ገለ ገለ ድማኒ እወ ሓቂ እዩ ካብ ረሱል ይብሉ፣ ላኪን ኢማን ደይብሎም ማለት እዮም፣ ከም ሙናፊቂን ማለት እዩ። ወሊዛሊክ እቲ ሙእሚን ዝኾነ ኒዕማ ናይ ረቢ ክርኢ እንከሎ ሻክር ክኸውን ኣለዎ፣ ከመስግን ኣለዎ። ወሊሃዛ የቁሉ ኣልዑለማ ኣርካን ሽኩር ሰላሳ ይብሉ። ሽኩር ናይ ረቢ ብሰለስተ ነገራት ትገልጾ። ኣወለን ኣተሓዱሱ ቢሃ፣ ኣልሓምዱሊላህ ኢልካ ነቲ ኒዕማ እዚ ረቢ ዝሃበካ ንረቢ ተመስግን ማለት እዩ። ረበል ዓለሚን ከምዚ ሂቡኒ፣ ጥዕና ሂቡኒ፣ ኣልሓምዱሊላህ ጽቡቕ ኣለኹ ክትብል ከለኻ እቲ ረቢ ዝሃበካ፣ ሃዛ ወኣማ ብኒዕመቲ ረቢካ ፈሓዲስ። ከምኡ ድማ ኣልእዕትራፉ ቢሃ ባጢነን፣ ብውሽጥኻ ድማ ኩላ ግዜ እዚ ካብ ረቢ እዩ፣ ናተይ ኣይኮነን፣ ረበል ዓለሚን እኮ እዩ ሂቡኒ እምበር ኣነ ደኣኒ ኢልካ እቲ እዕትራፍ ናይ ውሽጣዊ እውን ኣብ ቀራር ነፍሰክ፣ ኣብ ውሽጢ ነፍስኻ እውን ፈድል ናይ ረቢ፣ ብልጫ ናይ ረቢ ምዃኑ ክህልወካ ኣለዎ ማለት እዩ። ቀራሪ ነፍሲክ ኣነሃ ሚነላህ ፈየኩኑ ቀልቡካ ሙቂነን ሙዋፊቀን ሊሊሳኒክ። በቲ መልሓስካ ትብሎ ዘለኻ ኣብ ልብኻ እውን ገሊኡ ሰብ ኣለዎ፣ ኣልሓምዱሊላህ፣ ያኒ ናይ ረቢ እዩ ይብል፣ ላኪን ኣብ ውሽጡ ግን እንታይ ብናተይ ሓይሊ ዝብል ኣለዎ። ላ፣ ከምኡ ክትከውን የብልካን። ኢዘን ካብቲ ሽኩር ሓደ እንታይ እዩ? ብመልሓስካ ካብ ረቢ እዩ ኢልካ ንረቢ ተመስግን፣ ወኣማ ብኒዕመቲ ረቢካ ፈሓድስ። ከምኡ ድማኒ ብውሽጥኻ ድማኒ ናይ ረቢ እዩ፣ ኣልሓምዱሊላህ፣ ናቱ እዩ፣ ላ ሓውላ ሊ ወላ ቁወተ ኢላ ቢላህ ክትብል ኣለካ ማለት እዩ። ዳሕራይ ነቲ ዝሃበካ ኒዕማ ድማ ኣብቲ ኸይር፣ ኣብቲ ረቢ ዝፈትዎ ድማ ተውዕሎ። ኣብቲ ረቢ ዝፈትዎ እንተ ደኣ ኣውዒልካዮ፣ ንስኻ ሻክር ኮይንካ ኣለኻ ማለት እዩ። ላኪን ረቡና ዓዘ ወጀል እንታይ ኢልዎም ነቲኣቶም? የዕሪፉና ኒዕመተላህ ሱመ ዩንኪሩነሃ። ዩንኪሩነሃ የጅሓዱን፣ ይኽሕዱ ማለት እዮም፣ ወይ ብመልሓሶም ወይ ብልቦም፣ ወይ ድማኒ የንሲቡነሃ ኢላ ገይሪላህ። ገለ ገለ ሰብ ኣሎ፣ ኢማን እንከለዎ ወላ ሙእሚን እንከሎ፣ ዝኾነ ይኹን ኒዕማ ክረክብ እንከሎ፣ ኣክንዲ ኣልሓምዱሊላህ ካብ ረቢ እዩ ክንዲ ዝብል ስኒ፣ ናይ እገለ እዩ፣ ካብ እገለ እዩ እንዳበለ ንሰብ እውን፣ እቲ ኒዕማ ንሰብ ዝህቦ ኣሎ ማለት እዩ። ላ፣ ኒዕማ ኩሉ ናይ ረቢ እዩ። ወሊዛሊክ ሙጃሂድ ድበሃል፣ ሁዋ ሙጃሂድ እብኒ ጀብር ኣልኢማም ታብዒ፣ ካብቶም ታብዒን ዓቢ ሙፈሲር እዩ። እንታይ ይብል? የዕሪፉና ኒዕመተላሂ ሱመ ዩንኪሩነሃ ክብል ከሎ ረቢ ስኒ፣ ሃዛ ማሊ ወሪስቱሁ ዓን ኣባኢ፣ ገለ ኒዕማ ዶ ይረክብ? እዚ ኮኒ ናይ ረቢ እዩ ክንዲ ድብል፣ እዚ ካብ ኣቦታተይ ካብ ኣቦሓጎታተይ ድወረስክዎ እዩ፣ ናታቶም እዩ ይብል። ንመን የጸግዖ ኣሎ እቲ ኒዕማ ማለት እዩ? ናብ ፍጡር የጸግዖ ኣሎ ማለት እዩ። እቲ ክኸውን ዝነበሮ ላኪን ናብ ረቢ ማለት እዩ። ፈላ የንሲቡ ሕሱለ ልማሊ ኢላ ላሂ ሱብሓነሁ ወኢነማ የንሲቡሁ ኢላ ኣባኢሂ ወኣጅዳዲሂ፣ ካብ ኣቦታተይ ናይ ኣቦሓጎታተይ እንዳበለ ንዕኦም ንሶም ከኣነሁም ንሶም ዝኸለቕዎ ንሶም ዘምጽእዎ ብሓይሎም ገይሩ ናታቶም ይብል ማለት እዩ። ወከዛሊክ ኢዛ ነሰበሁ ኢላ ከድሂ ወከስቢሂ ወሕዝቅሂ ወማዕሪፈትሂ፣ እዚ ብፍልጠተይ እዩ፣ እዚ ብብልሓት ናተይ እዩ እንተ ደኣ ኢሉ እውን፣ የዕሪፉነ ኒዕመተላሂ ሱመ ዩንኪሩንሃ፣ ኣብኣ ይኣትው ኣሎ ማለት እዩ። ሊኣኑ ክእለት ክንደይ ክእለት ዘለዎ ኣሎ፣ ትምህርቲ ክንደይ ትምህርቲ ዘለዎ ኣሎ፣ ላኪን ርዝቂ ዘይብሉ ኣሎ ማለት እዩ። ወላ ሓንቲ፣ ያኒ፣ ዘይመጾ ኣሎ። ገሊኡ ድማ ወላ ሓንቲ ቁሩብ ንእሽተይ ትምህርቲ ወሲዱ ድማ ብዙሕ ሃፍቲ ዝህቦ ኣሎ ረብል ዓለሚን። ኢዘን ኩሉ ክመጸካ እንከሎ፣ ወላ እውን ፍልጠት ተሃለወካ፣ ወላ እውን ፍልጠት ተዘይሃለወካ፣ ሃዛ ሚን ፈድሊላህ ክትብል ኣለካ ማለት እዩ። የቁሉን ይብል ማለት እዩ። ዓውፍ እብኒ ማሊክ ዝተባሃለ እውን እንታይ ይብል? የቁሉን ለውላ ፉላን ለም የኩን ከዛ። ሳላ እገለ እምበሪ ከምዚስ ኣይምተረኸበን ነይሩ ይብሉ። ሳላ እገለ፣ ሳላ ክትብል የብልካን ማለት እዩ። ኣወለን ሚነላህ ትብል፣ ብድሕሪኡ ድማ እገለ በል ኢኻ፣ ጸገም የብሉን። ብድሕሪኡ ላኪን ኣወለን ወኣኺራ ኒዕማ ካብ መን እዩ? ካብ ረቢ እዩ ማለት እዩ። ገለ ገለ ድማ እቶም ኣብ ሽርክ ዝነበሩ ድማ እንታይ ይብሉ ነይሮም? ያዕሪፉና ኒዕመተላሂ ሱመ ዩንኪሩናሃ፣ እዛ ኣብ ሱረት ናሕል ደላ፣ ሃዛ ብሸፋዓቲ ኣሊሃቲና ይብሉ። ነቶም ኣሊሃ፣ ነቶም ዒባደት ገይርላህ ዝገብሩሎም፣ ንዖም ይሓርዱሎም፣ ንዖም ቁርባን ዶ ይገብሩሎም፣ እዚ ኮኒ ሳላ ንዖም ዝገበርና ብናታቶም ይብሉ ድማኒ። ወሊዛሊክ እንታይ ይገብሩ ማለት እዮም? እዚኣቶም ብኣቶም ዝረኸብናዮ ኢና ኢሎም እቲ ኒዕማ ናይ ረቢ ናብ ዘይረቢ የጸግዕዎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወያዕቡዱና ሚን ዱኒላህ ማ ላ የዱሩሁም ወላ የንፋዕሁም፣ ዘይጠቕሞም ዘይጎድኦም ዒባዳ እሞ ይገብሩ። ወየቁሉነ ሃኡላኢ ሹፈዓኡና ዒንደላህ፣ እዚኣቶም ድማ ሸፋዓ ናትና እዮም ይብሉ ማለት እዩ። ከምቲ ማ ናዕቡድሁም ኢላ ሊዩቀሪቡና ኢለላሂ ዙልፋ ዝበልዎ ማለት እዮም። ስለዚ እዚ ዝረኸብናዮ ሲ እወ ረቢ እኮ ይህብ ተኾነ፣ ላኪን ሳለኦም ኢና ረኺብናዮ ይብሉ። ንዖም ድማ ቁርባን ይገብሩሎም፣ ንዖም ድማ ይሓርዱሎም ማለት እዮም። እቲ ክኸውን ዝነበሮ ኩሉ ናይ ረቢ እዩ፣ እቲ ዒባዳ ድማ ንረቢ ጥራሕ ኢኻ ከተውዕሎ እዩ ዝግባእ ማለት እዩ። ወሊዛሊክ እንታይ ይብሉ? እቲ ዝኾነ ይኹን ኒዕማ ክትረክብ እንከለኻ ናብ መን ኢኻ ከተጸግዖ ዘለካ? ናብ ረቢ ስብሓንሁ ወተዓላ። እንተ ደኣ ናብ ረቢ ደየጸጊዕካዮ ግን ኩፍራን ኒዓም ይበሃል ማለት እዩ። ኒዕማ ረቢ ዝሃበካ ስኒ ናብ ዘይረቢ ተጸግዖ ኣለኻ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም ኣብ ሓዲስ፣ ሓዲስ ዘይድ ብኒ ኻልድ ኣለዚ ፊሂ ኣነ ላህ ስብሓንሁ ወተዓላ ቃል፣ ረቢ ዓዘ ወጀል እንታይ ይብል? ኣስበሐ ሚን ዒባዲ ሙእሚኑን ቢ ወካፊሩን። ገለ ገለ ካብ ባሮተይ ስኒ እንታይ ኮይኖም ሓዲሮም ይብል? ብኣይ ክሒዶም፣ ኣስበሐ ሚን ዒባዲ ሙእሚኑን ቢ ወካፊሩን፣ ብኣይ ዝኣምኑ ኣለዉ ዝኽሕዱ ኣለዉ ይብል። ፈኣማ መን ቃላ፣ ማይ ክሃርም እንከሎ፣ ሙጢርና ቢፈድሊላሂ ወቢራሕመቲሂ ዝብሉ፣ እዚ ብራሕማ ናይ ረቢ ኢና ረኺብናዮ ዝብሉ፣ ፈዛሊካ ሙእሚኑን ቢ ካፊሩን ቢልከዋክብ፣ እዚ ብኣይ ኣሚኑ ብኸዋኽብቲ ዝኸሓደ እዩ። ኣልሓምዱሊላህ። ወኣማ መን ቃላ ሙጢርና ቢነውኢ ከዛ ወከዛ ፈዛሊካ ካፊሩን ቢ ሙእሚኑን ቢልከዋክብ። እቲ ንሕና እኮ ሳላ እዛ ኮኾብ እዚኣ ዝወጸት ኢና ማይ ረኺብና ዝበለ ግን ብኣይ ክሒዱ ብከዋኽብቲ ድማ ኣሚኑ ኣሎ ይብል ረቡና ዓዘ ወጀል። እዚ ኣብ ሓዲስ ኣልቁድሲ ማለት እዩ። ኢዘን የዝሙ ስብሓነሁ መን ዩዲፉ ኢንዓመሁ ኢላ ገይሪሂ ወዩሽሪኩ ብሂ። ረበል ዓለሚን ንመን እዩ ዝወቅስ ዘሎ ማለት እዩ? ኒዕማ ክመጽእ ከሎ፣ እቲ ኒዕማ ናይ ረቢ ስኒ ኣክንዲ ናብ ረቢ ተጸግዖ፣ ናብ ዘይረቢ ከተጸግዖ ከለኻ፣ ሃዛ ኣላሁ ዓዘ ወጀል ብኣይ ክሒድኩም ይብል ኣሎ ማለት እዩ። ኒዕማ ክመጽእ እንከሎ፣ ማይ ረኺብካ፣ ኣልሓምዱሊላህ፣ ረቢ ሂቡና ክትብል ኣለካ። ኣልሓምዱሊላህ፣ ኸይር ረኺብካ፣ ኣልሓምዱሊላህ፣ ረቢ ሂቡና። ፉላን ድማኒ ብድሕሪ ረቢ ሓጊዙና ትብል። ፉላን ብድሕሪ ረቢ ክትብል ኣለካ ማለት እዩ። ፈኩሉ መን ኣዳፈ ኒዕማ ኢላ ገይሪላህ፣ ዝኾነ ይኹን ኒዕማ መጺኡካ ናብ ዘይረቢ እንተ ደኣ ኣጸጊዕካዮ፣ ፈኢነ ሃዛ ኩፍሩን ቢላህ፣ እዚ ክሕደት ብረቢ ማለት እዩ። ክሕደት ብምንታይ? በቲ ኒዕማ ናይ ረቢ። ኢማ ኣን የኩነ ኩፍረን ኣክበር፣ ኣሕያነን እውን ንሱ እዩ ሂቡና፣ ንሱ እዩ ዝህብ እንተ ደኣ ኢልካ ንዘይረቢ፣ እዚ ኣብ ሽርኪ፣ ኣብ ኩፍሪ የውድቐካ ኣሎ ማለት እዩ። ኣብ ዓብዪ ሽርኪ የውድቐካ። ላኪን ረቢ ከም ዝህብ እውን እንዳፈለጥካ እንከለኻ፣ ረቢ ሂቡ፣ ረብን ፉላንን እዩ ኢልካ ድማ መዳርግቲ እንተ ደኣ ጌርካሉ ንረቢ እውን ኣብ ሽርኩል ኣስቐር እውን የውድቐካ ኣሎ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም፣ ሓደ መጺኡ፣ "ማሻ ኣላሁ ወሺእታ" ምስ በሎም ተቖጢዖም ማለት እዮም። ንስኹምን ረብን ደልዮሞ ኢሉ። ንስኹምን ረብን። ሕጂ ምስ መን ኣዳሪግዎ ማለት እዩ? ንረሱል ዓለይሂ ሰላቱ ወሰላም ምስ ረቢ። በል ሻ ኣላሁ ዋሕደሁ ኢሎም። ላ፣ ረቢ ደኣ ይደልይዎ ኢሎም ኣነቢ ዓለይሂ ሰላቱ ወሰላም። ገለ ሰባት ወይ ካብቶም ሰለፉነ ሳልሑን ያዕሪፉና ኒዕመተላሂ ሱመ ዩንኪሩናሃ እንታይ ኢሎም ፈሲሮሞ? ገለ ሰባት ኣብ መርከብ ተሰቒሎም ይኸዱ እሞኒ፣ ሕጂ፣ ብርቱዕ ንፋስ ይመጾም፣ የማን ጸጋም የብሎም፣ ብድሕሪኡ ይድሕኑ፣ ድሕሪ ክንደይ ተዓብ ኣብ ቦታኦም ይበጽሑ ማለት እዮም። ሕጂ እንታይ ይብሉ? ብርቱዕ ንፋስ ነይሩ እንተኾነ ግን ይብሉ፣ ሓያል ዝኾነ መርከበኛ ስለ ዝረኸብና ኣድሒኑና ይብሉ ማለት እዮም። ሓያል ዝኾነ መርከበኛ ንሱ ድሒኑና ይብሉ። እንታይ እዩ ክብሉ ዝነይርዎም ማለት እዩ? ትግቡእ ኣላሁ ስብሓን ወተዓላ ኣድሒኑና፣ ብርቱዕ ንፋስ ነይሩ፣ ብድሕሪኡ እውን እዚ እገለ እውን ኣይሓመቐን ትብል ማለት እዩ። ብድሕሪኡ ክትብል ኣለካ፣ መዳርግቲ እውን ክትገብሮ የብልካን ማለት እዩ። ሕጂ እዚ እቲ ካብቶም ሰለፉነ ሳልሕ ነዚ ዘኪሮሞ ማለት እዮም። ወልዋጅብ ይብል፣ ዓለይህም ኣን የቁሉ ኣነ ላሃ ሁወ ለዚ ነጃና፣ ረቢ እዩ ኣድሒኑና ክትብል ኣለካ። መብዛሕትኡ ሰብ እኮ ሎሚ ብርቱዕ ንፋስ እዩ ነይሩ ይብለካ። እታ መርከብ የማን ጸጋም ግን ክስቶ ንፉዕ እንዲ ነይሩ፣ ከመይ ገይሩ እዩ ኣድሒኑና ብለካ። ላ፣ ንሱ ኣይኮነን ኣድሒኑካ፣ ረብል ዓለሚን ድሕነት ስለ ዝደለየልካ ማለት እዩ። ኣነ ላህ ሁወ ለዚ ነጃና ክትብል ኣለካ። ወሁወ ለዚ ሰኸረ ለና ሪሓ ጠይባ፣ ጽቡቕ ንፋስ፣ ወላ እኮ ብርቱዕ ነይሩ የማን ጸጋም ኣቢሉ፣ ደሓር ግን ረብል ዓለሚን ኣድሒኑና ክትብል ኣለካ። ኣማ ኣን የቁል፣ ገለ ገለ ድማ ካብቶም ኣብ ኩፍሪ ዝነበሩ ኣብ ግዜ ረሱል ዓለይሂ ሰላቱ ወሰላም፣ ፈኢዛ ረኪቡ ፊል ፉልኪ ደዓው ላሃ ሙኽሊሲና ለሁ ዲን፣ ኣብ መርከብ ክድይቡ እንከለዉ የማን ጸጋም ከብሎም እንከሎ፣ እቲ ብርቱዕ ንፋስ ክመጽእ እንከሎ፣ ያ ረብ፣ ያ ረብ ይብሉ ማለት እዮም። ፈለማ ነጃሁም ኢለል በር ኢዛ ሁም ይሽሪኩን። ካብታ መርከብ ውርድ ምስ በሉ ግን ኣብ ምንታይ እዮም ይምለሱ ማለት እዮም? ኣብታ ሽርኪ ይምለሱ ማለት እዮም። ከምኡ ድማ ሕጂ ኣብ ዝኾነ ይኹን እዋን ወላ ብኣየር እንዳተጓዓዘ ከለዉ ብርቱዕ ንፋስ ነይሩ፣ ብርቱዕ ማይ ነይሩ። እቲ ካፒተን ኣብኡ ዝነበረ ግን ሓያል ስለ ዝነበረ ኣድሒኑና ይብሉ። እዚ እቲ ያዕሪፉና ኒዕመተ ላሂ ሱማ ዩንኪሩናሃ ዝበሃል ማለት እዩ። እሱ ሓያል ስለ ዝኾነ ኣይኮነን፣ ረቢ ኣድሒኑና ክትብል ኣለካ። እዚ ሚማ የጅሪ ዓላ ኣልሲነቲ ናስ፣ ገለ ገለ ሰባት ነቲ ናይ ረቢ ኒዕማ ክሒዶም እውን ደይኮኑ ኣብ መልሓስ ደቂ ሰባት ከምዚ ዓይነት ጌጋታት ይርከብ እዩ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን። እንዳፈለጥኩም ስኒ መዳርግቲ ንረቢ ኣይትግበሩሉ ኢኹም። ለውላ ላሂ ወፉላን ኣይትበሉ። እገለን ረብን ኣይትበሉ ኢኹም። ረብን እገለን ኢልካ ምስ ረቢ መዳርግቲ ኣይትግበረሉ ኢኻ። ለውላ ላህ ሱማ ፉላን ክትብል ኣለካ። ረቢ ብድሕሪኡ ድማ እገለ ብድሕሪኡ ክትብል ኣለካ። ወይ ድማ ማሻ ኣላህ ወሺእታ ኣይበሃልን እዩ። እስኻን ረብን ደሊኹሞ ኣይበሃልን እዩ። እንታይ ደኣ ረቢ ደልይዎ ብድሕሪኡ ድማ ንስኻ ክትብል ኣለካ። ብድሕሪኡ። ከምዚ ገለ ሰባት ኣለዉ፣ ሎሚ እኮ ሰራቒ ኣትዩና ነይሩ፣ እዚ ከልቢ እዚ እዩ ድሒኑና ይብሉ ማለት እዮም። እንድሕር ከልቢ ኣለዎ ኮይኑ፣ እዚ ከልቢ እዚ ኣይኮነን ኣድሒኑካ፣ ረቢ ድሒኑና፣ እዚ ከልቢ እዚ እውን ኣይሓመቐን ትብል፣ ብድሕሪኡ ማለት እዩ፣ ብድሕሪ ረቢ ክትብል ኣለካ ማለት እዩ። እዚ እቲ ኣብ ደቂ ሰባት ዝርከብ ኣብ መልሓሶም ጌጋታት ማለት እዩ። ወሊዛሊክ ረቡና ዓዘ ወጀል ፈላ ተጅዓሉ ሊላሂ ኣንዳዳ ኢሉ፣ ምስ ረቢ ስብሓን ወተዓላ መዳርግቲ ኣይትግበሩሉ። ካብዚ እንታይ ኢና ንርዳእ? ኣና ኢዳፈት ኒዓም ኢለላሂ ስብሓንሁ ወተዓላ ሚነል ኢማን ቢላህ። ዝኾነ ይኹን ኒዕማ ክርከብ ከሎ ናብ ረቢ ከተጸግዖ ኣለካ። ኣልሓምዱሊላህ ረበል ዓለሚን። ወላ ሰብ ተገበረልካ ወላ ተሃበካ፣ ኣልሓምዱሊላህ፣ ኣሽክሩ ሊላህ። ብድሕሪኡ እውን እገለ እውን ኣይሓመቐን ትብል፣ እገለ እውን ብድሕሪኡ ብድሕሪ ረቢ ክትብል ኣለካ ማለት እዩ። ኢዘን ኢዳፈቱ ኒዓም ኢለላሂ ሚነል ኢማን። ድኾነ ይኹን ኒዕማ ክትረክብ እንከለኻ ናብ ረቢ ከተጸግዖ እዩ ዘለካ ማለት እዩ። ከምኡ እውን ኣና ኢዳፈት ኒዓም ኢላ ገይሪላሂ ሚነል ኩፍሪ ቢላህ። ኒዕማ ክትረክብ ከለኻ ናብ ዘይ ረቢ ምጽጋዕ፣ እዚ እንታይ እዩ እንተ ደኣ ኢልካ፣ ሓደ ካብቲ ኩፍራን ኒዓም እዩ። ያዕሪፉና ኒዕመተ ላሂ ሱማ ዩንኪሩናሃ ዝበሎ። ኩላ ግዜ ኣብ መልሓስና እውን ጥንቃቐ የድሊ ማለት እዩ። ኩሉ እቲ ኒዕማታት ክትረክብ ከለኻ ካብ ረቢ እዩ ክትብል ኣለካ ማለት እዩ። ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን። እናፈለጥኩም ካብ ረቢ ስብሓንሁ ወተዓላ ምዃኑ ኒዕማታት ምስ ረቢ ካሊእ መዳርግቲ ኣይትግበሩሉ። ወሊዛሊክ ኒዕማታት ኩሉ ረቢ ስብሓንሁ ወተዓላ ዝህበና፣ ረቢ ስብሓንሁ ወተዓላ ዝዕድለና ናብ ረቢ ስብሓንሁ ወተዓላ ኢና ከነጸግዖ ዘለና። ናይ ረቢ ስብሓንሁ ወተዓላ ኒዓም ድማ ቆጺርካ ኣይውዳእን እዩ። ወኢን ተዑዱ ኒዕመተ ላሂ ላ ትሕሱሃ። ናይ ረቢ ኒዕማ ቆጺርካ ቆጺርካ እውን ኣይትውድኦን ኢኻ። ኢዘን ኩሉ ኒዕማ ትንኣስ ትዕበይ ክትረክብ ከለኻ፣ ሃዛ ሚን ፈድሊላህ፣ እዚ ካብ ድልየት ናይ ረቢ እዩ። ያዕኒ ረብል ዓለሚን እዩ ኣድሒኑና። ክትድሕን እንከለኻ፣ ከምኡ ድማ ኒዕማ ክትረክብ ከለኻ ካብ ረቢ እዩ ክትብል ኣለካ። ኩሉ ነገራት ናብ ረቢ። ድሕሪኡ ድማ ሰብ ድማ ኸይር ተገይሩልካ ድማ ብድሕሪ ረቢ እገለ እውን ሓጊዙኒ እዩ ክትብል ኣለካ። ዳርጋ ገለ ገለ ሰባት ወይ ገለ ገለ ዑለማ እውን እንታይ ተንቢህ ዝገብሩ ኣለዉ፣ ብትሕቲ ረቢ ኣይትበል። ምኽንያቱ ላዕልን ታሕትን ከይከውን። እንታይ ደኣ ብድሕሪ ረቢ በል ኢኻ። ወማ ተሻኡና ኢላ ኣን የሻእ ኣላህ። ረቢ ምስ ደለዮ ኢኻ ትረክብ ዘለኻ ማለት እዩ። ረቢ ምስ ደለዮ እንድሕር ኮይኑ ናብ ረቢ ኣጸጋዓዮ ዝኾነ ኒዕማታት ማለት እዩ። ونسأل الله عز وجل أن يفقهنا في الدين، وصلى الله وسلم على نبينا محمد.